في ليلة من الليالي لست أدري ما تراني. السلام عليكم ورحمة الله وبركاته. التدريب السابع، كون جملا كالمثال. ከምቲ ቅድሚ ሕጂ ዝወሰድናዮ كون جملا ማለት ጁመል ወይ ስነ ሙሉእ ሓሳብ ስራሕ። كون جملا كالمثال. المكتبة قريبة. እቲ መክተብ ቀረባ እዩ። ሓቀይ ዶ? أيوة. من مكتب العميد. أيوة. ሕጂ ንሱ እዚኣ ባዕሉ ሰሪሕዋ ኣሎ። ከመይ ገይሩ ሰሪሕዋ ኣሎ? المكتب ኣብዚ ምፅዋ፣ ዳሕራይ قريب ኣብዚ፣ ዳሕራይ من مكتب العميد። ኩላ ብሓደ ጠቓሊሉ المكتبة قريبة من مكتب العميد። እንታይ ማለት እዩ? እቲ መክተብ ቀረባ እዩ። እቲ መክተብ፣ مكتب العميد። እቲ ካብቲ ቤት ፅሕፈት ናይ ካብቲ ቤት ፅሕፈት ናይቲ ሓላፊ። ዓሚዲ ሓላፊ ወይ ፕሪንስፓል እያ። ዲን ኣይኮነ ናይ ድማ። ሕጂ እዚኣ ተሰሪሓ ንሱ ሰሪሕዋ ኣሎ። ከምኣ ድማ ክንሰርሕ ኣለና። كون جملا ስለ ዝበለ ሕጂ ክንኣቱ ናብቲ ናይ ጁመል ንሱ ዘድልዮ ዘሎ። ኦኬ፣ ኦኬ። ሕጂ ጥራሕ ኣተሓሒዝወን እዩ ዘሎ እዚኣ እምበር ሰንተንስ እየን። ከምኡ ምግባር ማለት ሕጂ። ኣይዋ። ሕጂ ንኺድ ኣብዚኣ ሕጂ ከምኣ ኣተሓሕዝያ። أنا طالب جديد. ኣይዋ፣ ሕጂ እንታይ ፀኒሕ? أنا ኢልኪ፣ أنا طالب. أنا طالب. ሕጂ ብምንታይ ጀሚርኪ እቲ ዘረባ? ብኣይ ማለት እዩ። أنا እብል ኣለኹ። أنا፣ ኣይዋ። أنا ሕጂ እንታይ እቲ ካብ ዝወሰድናዮ أنا ሲ እንታይ ዓይነት እዩ? እንታይ ይበሃል ነዚ أنا? ሽም ድዩ፣ ፍዕል ድዩ፣ ገለ ድዩ? እንታይ ንብሎ ንأنا? ካብቲ ግሩፕ ናይ ምንታይ እዚ أنا? ሽም እዩ ምሽ? أنا፣ ሽም እዩ። نحن። ሽም እዩ። أنا ሽም እዩ። ግን እንታይ ዓይነት ሽም ኢልና? እስም ትሕቲኡ ብዙሕ እዩ ዘሎ። ብዙሕ ዓይነት እዩ ትሕቲ እስም ዝመፅእ። እንተ ደኣ ቆፂርና፣ ከምዚ ጌርና እስም ወሲድና፣ ብዙሕ ዓይነት። ገሊኡ እስም ዛህር ኣሎ፣ ከምዚ ኣሕመድ፣ መሓመድ፣ ገለ ዝኾነ ሽም እስም ዛህር፣ እስም ዓለም ንብሎ፣ ፍሉጥ ዝኾነ ሽም ናይ ሰብ፣ ናይ ወዲ ሰብ፣ ናይ ዝኾነ ነገር እስም ዛህር ወይ እስም ዓለም። ዳሕራይ ገሊኡ ድማ እስም ኮይኑ ድማ ካብቲ እስም እንታይ ይበሃል? እስም ኣልኢሻራ ዝብልዎ ኣሎ። ዝክሩ እንተኾይንኩም ዝወሰድና ኢና፣ ኣነ ይመልሶ ኣለኹ። እስም ኣልኢሻራ ንብሎ ገሊኡ። ገሊኡ ድማ እስም ኮይኑ ድማ እስም ኣልመውሱል ንብሎ። ኩሉ ትሕቲ እስም እዩ ዘሎ። ክንደይ ዓይነት እስም ከም ዘሎ። ዳሕራይ ድማ ካልእ ድማ እንታይ ኣሎ? እስም ኮይኑ ድማ እንታይ ኣሎ? እንታይ ኣሎ? ضሚር ኣሎ። ሕጂ ትሕቲ እስም ክንደይ ነገር ብዙሕ ይመጽእ ኣሎ። ሓደ ካብኡ ዛህር ወይ እስም ዓለም ናይ ሰብ ሽም ወይ ናይ ጎቦ ናይ ኮደ ከም ዝኾነ። እስም ኣልኢሻራ ከምዚ ሃዛ፣ ሃዚሂ፣ ሃኡላኢ ገለ እዚታት። እስም ኣልመውሱል ኣለዚ፣ ኣለቲ ገለ ገለ እዩ። ضሚር ካብቲ እስም ከሎ ضሚር ፕሮናውን እዩ፣ which is ኣብዚ ሕጂ ነምፅኦ ዘለና። ኣና ሕጂ እስም እዩ። እስም ኮይኑ ግን እንታይ? ضሚር፣ ኣብቲ ضሚር ግሩፕ እዩ ዝኣቱ። ضሚር። ኣና ሕጂ ኣና እንታይ ኢልኪ? طالب جديد. ኣይዋ፣ ኣና ጣሊቡ። እንታይ ማለት እዩ ኣና ጣሊቡ? ኣነ ተማሃራይ። ኣነ ተማሃራይ። ሕጂ እዚ እስም ካብ ኮነ፣ which is ضሚር፣ እዚ ድማ ጣሊቡን እስም። እዚ ጣሊብ ሕጂ ኣበይ ይኸይድ? ኣብ ትሕቲ እስም፣ ኣብዚ ግሩፕ እዚ ኣበይ ይኣቱ እስም? ኣብ እስም ልኢሻራ ዝኣቱ፣ ኣብ መውሱል ወላ ضሚር፣ ኣብ ትሕቲ እንታይ ይወርድ እዚ ጣሊብ? ኢሻራ? ኖ፣ ኖ። ኢሻራ ናቱ ኣለዎ፣ ፍሉጥ እዩ። ሃዛ፣ ሃዚሂ፣ ሃኡላኢ፣ ሓሙሽተ ሽዱሽተ ግሩፕ እየን። ካብአን ኣይወፃን እየን። እስም ልኢሻራ። ከምኡ ድማ መውሱል፣ ኣለዚ፣ ኣለቲ፣ ኣለዚነ፣ ኣላቲ ገለ ተፈልጠ፣ ተወሰነ ነገር እዩ። ضሚር ድማ ተወሰነ ነገር እዩ። ዛህር ወይ እስም ዓለም ግን ብዙሕ እዩ። ጣልብ ሕጂ እስም ዛህር። ጣልብ ተምሃራይ፣ ትሕቲ ሽም ናይ ዓለም ክኣቱ። ጣልብ፣ ዝኾነ ነገር። ሕጂ ኣና ጣሊቡን ኢልኪ። ብሽም ጀሚርኪ፣ ብሽም ድማ፣ ሕጂ ኣና ጣሊቡን ተትብል፣ እዚኣ ጠጠው ተትብል። እንታይ? እኹል እዩ እዚ፣ እቲ ጁምላ፣ ምሽ? ያ። ኣና ጣሊቡን፣ ኣነ ተምሃራይ። ኻላስ ገሊጽክለይ። ሕጂ እቲ ብሽም ዝጅምር፣ ብሽም እንተ ደኣ ንጅምር ኮይንና እቲ ንጅምሮ ሽም ኩሉ ሻዕ ሙብተዳ ይበሃል። እቲ ድሕሪኡ ዝመፅእ ኸበር ይበሃል። እዚ ክመፅእ እዩ ዳሕራይ። ሕጂ ኣና ጣሊቡን ወስኺ። ጀዲዱን። ኣይዋ፣ ሕጂ እንሀለ ሰለስተ ጌርኪ። ካብ ክልተ ኣና ጣሊቡን እኽልቲ ነይራ፣ ግን ሞር ኣና ጣሊቡን ጀዲዱን እንታይ ማለት እዩ? ኣነ ሓድሽ ተመሃራይ እየ። ኣይዋ፣ ሕጂ በቦታኡን ንፍለጠን። ኣና ደሚር እዩ፣ ብኡ ጀሚርና። ጣሊቡን እቲ ብዛዕባ ናይቲ ኣና ዝነግረኒ ሽም እዩ። ኣና እንታይ እየ? ኣና ጣሊቡን ድየ? ኣና ገለ፣ ኣና ገለ ዝኾነ ነገር። ጀዲዱን ንመን እዩ ዝነግር? ንመን እዩ ዝገልጽ? ኣነ ተመሃራይ። ናይ ተመሃራይ። ሕጂ ረኣይ፣ እዚኣ ጣሊቡን ነዚ እዩ ዝገልጽ፣ እዚ ጀዲዱን ግን ነዚ እዩ ዝገልጽ። ሕጂ ኣና ጣሊቡን እንተኢልና እዚ ቀዳማይ፣ ካልኣይ፣ እዚ ሙብተዳ ወኸበር ይበሃል፣ ተወዲኡ ጁምላ ናቱ። ጀዲዱን ንመን ይገልጽ ኣሎ? ነዚ። ሕጂ እስተብህል፣ እዚ ጀዲዱን፣ እዚ ክልተ ደማ ኣለዎ፣ ጣሊቡን፣ እዚ ድማ ክልተ ደማ ኣለዎ። እዚ ኣል የብሉን፣ እዚ ድማ ኣል የብሉን። ሕጂ ነዚ እንታይ ንብሎ? ነዚ ካልኣይ ከምቲ ናይ ቀዳማይ ዝመስል ነዚ ሲፋ ንብሎ። ሲፋ መፂኡ፣ ሲፋ ማለት ዝገልጽ ሽም፣ ነዚ ዝገልጽ፣ ንጣሊቡን ዝገልጽ ጀዲዱን እዩ። ኣነ ሓድሽ ተመሃራይ እየ። ኣና ጣሊቡን ጀዲዱን። ኦኬ፣ ሕጂ ቀጽሊ ድማ። ኣና ጣሊቡን ጀዲዱን ኣበይ? ኣና ጣሊቡን ጀዲዱን ቢልመዓሃዲ። ኦኬ፣ ሕጂ ኩላ ጁምላ እንታይ ኮይና? ኣና ጣሊቡን ጀዲዱን ቢልመዓሃዲ እንታይ ማለት እዩ? ኩሉ ሕጂ ግለጽለይ። ኣነ ሓድሽ ተመሃራይ እየ ኣብቲ ቤት ትምህርቲ መዓሃድ። ኣይዋ፣ ኸላስ። ሕጂ ማሻኣላህ። ኣነ ሙብተዳ እዩ። እንሀለ ብኡ ጀሚርኪ፣ ብሽም ጀሚርኪ፣ ጣሊቡን ድማ ናይ እንታይ ምዃነይ ዝገልጽ እዩ። ጀዲዱን ድማ ነቲ ጣልብ ዝገልጽ እዩ። ሓድሽ ድዩ ናይ ቀደም ተምሃራይ ድዩ? ጀዲዱን ቢልመዓሃዲ፣ ኣብ መዓሃድ፣ ብሓርፊ ጀር፣ መዓሃዲ መጅሩር። ተወዲኣ ጅምላ። ቀጽሊ ሕጂ እዚኣ። ኦኬ። ኡሪዱ ኣን ኡሰሊ። ኦኬ፣ ኡሪዱ ኣን ኡሰሊ። ኖ፣ ኡሰሊ ኣይትበሊ። እዚኣ ፈትሓ ግበርያ። ለኣኑ ኣን እንታይ ኢልና ቅድሚ ሕጂ? ኣን እንተ መጽያ፣ እቲ ፍዕል ሙዳርዕ እንታይ ይኸውን? ኣን ኡሰል ኡሰልያ። ኣይዋ፣ ኡሰልያ። ንምንታይ ያ ኮይና? ለኣኑ ኣን ቅድሚኣ ስለ ዝመጸት። እወ፣ እታ ብቐዳማይ ዝበልናያ ኣን፣ ኣይዋ። ኡሰልያ። ኡሪዱ ኣን ኡሰልያ። ኣሃ፣ ዳሕራይ ክሰግድ እደሊ። ኣን ኡሰልያ እንታይ? እንታይ ክሰግድ እደሊ? ኣልመቕረባ። ኣልመግሪባ። መግሪብ፣ ሰላት ኣልመግሪብ፣ ኣልመግሪባ። ኡሪዱ ኣን ኡሰልያ ኣልመግሪባ። ኣሃ። ፊል መስጂዲ። ኣይዋ፣ ሕጂ ኩላ ብምልእታ ኡሪዱ፣ ኡሪዱ እደሊ። ብዛዕባ ነፍሰይ እዛረብ ዘለኹ ንምንታይ? ኡ ብኣ ስለ ዝጀመርኩ ኡሪዱ። ፍዕል ሙዳርዕ ብኣ። ኡሪዱ፣ ኡሪዱ ኣና ማለት እዩ። ኡሪዱ ኣን ኡሰልያ፣ ኣን ኡሰልያ። እንታይ ኡሰልያ ኮይና? ኣን ቅድሚኣ ስለ ዝመጸት ኡሰልያ ኣልመግሪባ ፊል መስጂዲ። ፊል መስጂዲ። ሕጂ ፊ መጽያ ቦታ ቢ ኣይትኸውን እያ። ኡሪዱ ኣን ኡሰልያ ኣልመግሪባ ቢል መስጂድ ኣይትኸውን እያ። ፊል መስጂድ። ለኣኑ ፊ ኣብ ውሽጢ መስጂድ። ሓርፊ ጀር። ኣይ፣ ሓርፊ ጀር። ሓርፊ ጀር ድማ ይፈላለ እዩ። ቢ እንተኾይኑ ካልእ ማዕና ክበኒ እቲ ሓርፊ ጀር እንከሎ። ቢል መዓሃዲ፣ ኣና ጣሊቡን ጀዲዱ ልመዓሃዲ፣ ኣብ መዓሃድ። ኣብ፣ ቢ ኣብ ትኸውን ኣላ። ፊ ግን ኣብ ውሽጢ፣ ኣብቲ ውሽጢ። ቢ። تفضل. يلا. متى؟ ኦኬ። መታ ተብደኡ ኣደራሳቱ? እዚኣ ኣዲራሳቱ ድያ ወላ ፈትሓ? መታ ተብደኡ ኣዲራሳቱ? ኣዲራሳቱ። ሕጂ ሕቶ ኢኺ ትሓቲ ዘለኺ፣ መታ ተብደኡ ኣዲራሰቱ? ብመታ ስለ ዝጀመርና። መታ መዓስ ማለት። መታ ተብደኡ ኣዲራሰቱ? መዓስ ትጅምሩ እቲ ደርሲ? ፊል መዓሃዲ። ኣይዋ፣ መታ ተብደኡ ኣዲራሰቱ ፊል መዓሃዲ? ዳሕራይከ? ያ ኢቕባሉ። ኣይዋ፣ ስቲል ሕጂ ኢኺ መሊእኺ ትሕቶ። መታ ተብደኡ ኣዲራሰቱ? ንህለ መታ መዓስ تبدأ ትጅምር። تبدأ ታእ ብታእ ጀሚርና لأنه ብዛዕባ ትምህርቲ ኢና ንዘርብ ዘለና። تبدأ ከም ሙአነስ። متى تبدأ መዓስ ትጅምር الدراسة في المعهد። ያ ሕጂ متى تبدأ الدراسة في المعهد እኽልቲ እያ ሕቶ። ላኪን እንተቐፂልኪ ድማ ሞር ተብርሂ ኣለኺ። ፅቡቕ። متى تبدأ الدراسة في المعهد يا إقبال። ንኢቕባል ክትዛረብ ዘለኺ يا إقبال። ሕጂ እንታይ ይበሃል እዚ? جملة كاملة እምበር متى تبدأ الدراسة ኢልካ ኣብዚ متى تبدأ الدراسة ኢልኪ ጠጠው ክትብሊ ከማን ሕቶ እኹል እዩ። متى تبدأ الدراسة في المعهد እኹል እዩ። متى تبدأ الدراسة في المعهد يا إقبال يعني ብርህቲ جملة واضحة كلها። ሕጂ እንታይ ዝብል እቲ እንታይ እዚ ኤክሰርሳይስ እቲ هدف ናቱ ወይ እቲ ጎል ናቱ እንታይ እቲ ጁምላ ሲ ኣሎ ገሊኡ ናይ ግድን ብደይ ብኡ እቲ ጁምላ ዘይከውን ኣሎ። ገሊኡ ግን ተወሳኺ ነቲ ጁምላ የፀብቆ እምበር እንተዘይመፀ እውን እቲ ጁምላ እኹል እዩ። እንተመፂኡ ግን ሞር ይፅቡቕ። ሕጂ ከምዚ أنا طالب እዚ ናይ ግድን እዩ፣ ቤዝ ናይቲ ጁምላ እዩ። ብደይ أنا ወይ ብደይ طالب ጁምላ ክትኸውን ኣይትኽእልን እያ። جديد ግን ተወሳኺ ነቲ طالب ዝገልፀሉ እዩ። بالمعهد ብገለ እቲ ሞር መግለፂ እዩ እምበር እቲ ጁምላ أساسا أنا طالب ኣነ ተምሃራይ። ሕጂ እዚ ካልእ እንዳገለፅካ ሞር መተንተኒ። ኦኬ፣ شكرا። ኦኬ፣ هذا كتاب። هذا كتاب፣ ሶሪ፣ كتاب። هذا كتاب። القراءة። القراءة። لمستوى ابتدائية، ابتدائي። أيوة، مستوى ابتدائي። እንታይ ኢልና ኣብ ዝሓለፈኪ كتاب القراءة ኢልና። كتاب ሕጂ كتاب ወይ الكتاب እንተመፅዩ፣ كتاب ብደይ ال እንተመፅዩ ነዚ እንታይ ንብሎ? نكرة ንብሎ። نكرة ማለት ከም ዝኾነ ዓይነት መፅሓፍ ክኸውን نكرة ዝበሃል unknown ዝኾነ መፅሓፍ። الكتاب እንተኢልና ግን እቲ ኣነ ንስኽን ንፈልጦ كتاب ممكن ናይ ጂኦግራፊ ክኸውን፣ ممكن ናይ ሳይንስ ክኸውን፣ ኣነ ንስኽን ወይ ኣብቲ فصل ዘሎ ሰብ ዝፈልጦ كتاب ብዛዕባ ገለ ውሱን ወይ ፍሉይ መፅሓፍ الكتاب። ነዚ ال እንተለዎ ال እንተ ደኣ ርኢኺ ዝኾነ ሽም ال ቅድሚኣ መፅዩ معرفة ትበሃል እቲኣ ሽም። معرفة known፣ نكرة unknown። ሕጂ ኩሉ ሻዕ معرفة نكرة ፕላስ معرفة እንተ ደኣ መፅዩ፣ نكرة ፕላስ معرفة እንተ መፅዩ፣ ነኪራን ድሕሪኡ معرفة ሽም እንተ መፅዩ ال ዘለዎ እቲ ቀዳማይ مضاف ይበሃል፣ እቲ ካልኣይ مضاف إليه ይበሃል። That's why ሕጂ كتاب القراءة መፅሓፍ ናይ ምንባብ። كتاب القراءة። ሕጂ እንታይ ኢልና? እዚ نكرة እዩ፣ لأنه ال የብሉን። እዚ نكرة እዩ። ሽም እንከሎ نكرة ይበሃል። እዚ ድማ ال ስለ ዘለዎ معرفة እዩ። ሕጂ ክልቲኡ ጥቓን ጥቓን እንተመፅዩ ነዚ مضاف ንብሎ፣ ነዚ مضاف إليه። እዚ ናይ እዚ ማለት እዩ። كتاب القراءة። ሕጂ بحر الأحمر ክንብል እንከለና بحر፣ بحر ማለት ባሕሪ። ሕጂ بحر እንህለ፣ بحر እንተኢልና ባሕሪ ማለት እዩ። بحر፣ بحر ال ኣሎ ሕጂ ድሕሪኡ ዝመፅእ ዘሎ أحمر። ሕጂ እዚ مضاف እዩ። بحر الأحمر። ሕጂ ነዚ مضاف ንብሎ ንምንታይ? نكرة እዩ። እዚ ድሕሪኡ ዝመፅእ ዘሎ معرفة ስለ ዝኾነ እንታይ ዓይነት بحر? بحر الأحمر፣ بحر الأبيض፣ بحر الميت። እዚ مضاف مضاف إليه። እዚ ኣብዚ ዝተፀግዐ እዚ ናይ እዚ ማለት እዩ። بحر كتاب القراءة መፅሓፍ ናይ قراءة፣ بحر الأحمر ቀይሕ ባሕሪ፣ ገለ ገለ ከምዚታት نكرة ومفرد ከምኡ እዩ። جزاك الله። شكرا።